ሻሎም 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 የእግዚአብሔር ቤተሰቦች፣ ክብርን አምላክ ይሁን። ኢየሱስ ጎይታይ ሎሞን እግዚአብሔር ሓድሽ መዓልቲ ይቡና ኣሎ ሓቢርና ቃል ኣምላኽ ክንካፈል ኢና። እዚ ሰሙናዊ ናይ ቃል ኣምላኽ መደብና እዩ። ኣብ ሰሙን ሰለስተ ግዜ ካብ መንፈስ ቅዱስ ተቐቢለ ክብርን ኣምላኽ ይኹን ዘመሓላልፈሉ መደብ እዩ። ሎሚ ዘካፍለኩም ቃል መገዲ ኣምላኽ ናይ ዕቡዳት መገዲ እዩ ዝብል መገዲ ኣምላኽ ናይ ዕቡዳት መገዲ እዩ። ካልኣይ ነገስት ምዕራፍ 9 ፍቕዲ 11 ካልኣይ ነገስት 9 11 የሁ ናብቶም ገላዊ ወይቱ ምስ ወፀ ከዓ ድሓን ድዩ እዚ ዕቡድ እዚ እንታይ ደልዩ መፅኡካ ዝነበረ በልዎ ይብል። ኣብዚ ቦታ እዚ እንታይና ንርኢ፣ የሁ ዝበሃል ወተሃደር ወይ ድማ ናይ ሰራዊት ሓለቓ ዝነበረ እስራኤላዊ በጋጣሚ ምስ ብፆቱ ኮፍ ኢሉ እንከሎ ናይ ኣምላኽ ሰብ ኤልሳዕ ንሓደ ካብ ደቂ ነቢያት ከድካ ቅብኣዮ ንየሁ ከድካ ቅብኣዮ ኢሉ ምስ ረኣኾ መፅኡ ንየሁ ምስ ቀበኦ ኣብ ውሽጢ ኣትዩ ማለት እዩ ምስ ቀበኦ ተመሊሱ ምስ ወፀ ኣዕሩኽቱ እንታይ ኢሎሞ እዚ ዕቡድ እዚ ድኣ እንታይ ደልዩካ እንታይ ክብለካ ፀሚሑ ኢሎሞ ነቲ ናይ ኣምላኽ ሰብ ዝለኣኾ ነቲ ወዲ ነቢያት ነቲ ሓደ ካብ ደቂ ነቢያት ሲ ዕቡድ ኢሎም ፀዊዖሞ ነቲ ናይ ኣምላኽ ሰብ ማለት እዩ። ንሱ ግን መፅኡ ቀቢእዎ ይከይዱ። ሕጂ እግዚኣብሔር ዝተመስገነ እዩ። እቲ ዝቀብእ ሰብ ናይ ዕቡድ ዕቡድ ብዕቡድ እዩ ዝፍለጥ። እቲ ናይ ኣምላኽ ሰብ ብዕቡድ እዩ ዝፍለጥ ዘሎ። ኣብዚ ቦታ እዚ ንሪኦ ዘለና እዚ ዕቡድ እዚ ዳ እንታይ ኢሉካ ክብልዎ ከሎ ኢና ንርኢ። ሕጂ እንታይ ክብል ደልየ፣ እግዚኣብሔር ዝተመስገነ ይኹን። መገዲ ኣምላኽ ናይ ዕቡዳት መገዲ እዩ። እግዚኣብሔር ክጥቀመልካ እንድሕር ኮይኑ ዓለም ዕቡድ ኢላ ከም ትፅዋዓካ ክትፈልጥ ኣለካ። ዓለም ፅሉል ኢላ ክትፅዋዓካ ከም ትኽእል ክትፈልጥ ኣለካ ማለት እዩ። እግዚኣብሔር ዝተመስገነ ይኹን። ምክንያቱ ንስኻ ክብርኻ ደርቢኻ ያኻ ትንቀሳቀስ ናይ እግዚኣብሔር ሓሳብን ናይ ሰባት ሓሳብን ናይ ምድሪ ሓሳብን በበይኑ ስለ ዝኾነ ብናይ እግዚኣብሔር እንዳኸበርካ ትከይድ ከለኻ ብናይ ዓለም ድማ ዕቡድን ፅሉልን እንዳተቆፀርካ ኢኻ ትኸይድ። ምክንያቱ ንስኻ ብመንፈስ ኢኻ ትምራሕ ዘለኻ መንፈስ ዝበለካ ነገር ኢኻ ትገብር ዘለኻ ክትስእስእ ክትጅምር ኢኻ ከተምልኽ ክትጅምር ኢኻ ስበክ ክብለካ ከሎ ኣብ ኣደባባይ ኮይንካ ትሰብኽ ኢኻ በዚ ውፃእ ክብለካ ከሎ በዚ ክትወፅእ ኢኻ ኣካይዳኻ ኩሉ ንዓለም ኮንፊዥን እዩ። ካብዚ ዝተላዕለ ድማ ዕቡድ ናይ እግዚኣብሔር መገዲ መገዲ ኣምላኽ ናይ ዕቡዳት መገዲ እዩ። ነቲ ዝቐብኦ ሰብ ዕቡድ ኢሎም ክፅውዖ ከለዉ ንርኢ። ዝገርመኩም ግን ዓለም ዕቡድ ኢላ እንዳፀዋዓትካ ጎኒ ጎኒ ድማ ትሰግደልካ፣ ጎኒ ጎኒ ድማ ተገልግለካ፣ ጎኒ ጎኒ ድማ ኣብ እግርኻ መፅያ ትንብርከኽ። ምክንያቱ እዞም ብፆቱ ንየሁ ብፆቱ ንየሁ ብፆት የሁ ዕቡድ እዚ ዕቡድ እዚ ዳኣ እንታይ ኢሉካ ምስ በልዎ የሁ ምስ ነገሮም እዚ ሰብኣይ ዳኣ በቃ ብእስራኤል ክትነግስ ተቐቢእኻ ኣለኻ ኢሉ ንምስ በሎም በዓሎም ተሲኦም መለኸት እናነፍሑ እዩ ነጊሱ የሁ ነጊሱ የሁ ነጊሱ የሁ ነጊሱ ንብል ክብሉ ከለዉ ኢና ነንብ። እሞ ዕቡድ ኢሎም እንተዳ ሓሲቦም ከመይ ኢሎም ደኣ ንሓሳብ ዕቡድ ይእዘዝዎ ኣለዉ? ከመይ ኢሎም ደኣ ንቓል ዕቡድ ኣኽቢሮም የተግብርዎ ኣለዉ? ዩሲ ዓለም ዕቡድ እንዳበለትካ እግዚኣብሔር ግን ምሳኻት ስለ ዘሎ መንፈስ ቅዱስ ግን ምሳኻት ስለ ዘሎ ናይ እግዚኣብሔር መንፈስ ግን ኣብ ቃላትካ ስለ ዘሎ ጎኒ ጎኒ ድማ መፅያ ትሰግደልካ፣ መፅያ ተገልግለካ፣ መፅያ ትእዘዘልካ። ናይ እግዚኣብሔር ቃል እንታይ ይብለና ኣብ ቀዳማይ ሳሙኤል ምዕራፍ 2 ፍቕድ 30 ስለዚ እግዚኣብሔር ኣምላኽ እስራኤል ከምዚ ይብል ኣሎ፣ ኣነስ ነቶም ዘኽብሩኒ ኣኽብሮም እቶም ዝንዕቁኒ ከዓ ክሓስሩ እዮም ይብል። ንጎይታ ከተኽብሮ ከለኻ ንጎይታ ኢልካ ክትዓብድ ከለኻ ከምቲ ጎይታ ዝበለካ ዕቡድ ወላ እናተፀዋዕኻ ከለኻ ከምቲ ጎይታ ዝበለካ ክትገብር ከለኻ ክብሪ ንመንፈስ ቅዱስ ይኹን። ክብሪ ካብ እግዚኣብሔር እዩ ዝመፃካ። እግዚኣብሔር ልዕል ልዕል ከብለካ ይጅምር። እግዚኣብሔር ንቓላትካ ከብዝሖ ይጅምር። እግዚኣብሔር ንፅልዋኻ ከብዝሖ ይጅምር። ዕቡድ እዩ እንዳበሉ መፅኦም ይዕዘዙኻ። ዕቡድ እዩ እንዳበሉ መፅኦም ምኽራሓቱኻ። ዕቡድ እዩ እንዳበሉ መፅኦም ፀልየልና በሉኻ። እግዚኣብሔር ድማ ብኣኻ ገይሩ ፍታሕ ይህቦም። ክብሪ ንመንፈስ ቅዱስ ይኹን። ሎም መዓልቲ ኣነ ብላ ኣለኹ መገዲ ኣምላኽ ናይ ዕቡዳት መገዲ እዩ። ዝገርመኩም ነገር በዓሉ እቲ ናይ እግዚኣብሔር መንፈስ ከማል ናብ መን እዩ ዝመፅእ ተይልኩምኒ ናብቶም ክዓብዱ
ከምትሱ ዝበሎም ወላ ዕቡዳት እናተባህሉ እንዳተፀውዑ ከለው ክገብሩ ድልዋት ንዝኾኑ ክብሪ ርእሶም ፕሮቶኮልን ሓደ ነገር ክነግረኩም ፕሮቶኮልን ናይ እግዚኣብሔር መገድን ሓቢሩ ይከይድ ክልተ ዘይከዱ ነገራት እንተደኣሎ ኢልኩምኒ ፕሮቶኮልን ክብረት ርእስኻን ክብረት ስድራን ክብረት ሰባትን ደሊኻ ክብረት ኣምላኽን ክልትኡ ክትደሊ ኣይትኽእልኒ ኢኻ ፈሪሳውያን ዝለዓለ ጌጎኦም ንሱ እዩ ነይሩ ኣብ ዮሃንስ ምዕራፍ 5 ፍቕዲ 44 ንስኻትኩም ካብ ሓደ ሕድኩም ክብረት እትቀባበሉ ነታ ካብ ሓደ ኣምላኽ እትርከብ ክብረት ዘይትደልዩ ከመይ ኢልኩም ክትኣምኑ ይኾነልኩም ይብሎም ክትኣምኒ ኣይትኽእልኒ ኢኻ ወይ ንሰባት ክተሐጉሶ ኢኻ ወይ ንኣምላኽ ክተሐጉሶ ኢኻ ወይ ንርእስኻ ክትክብር ኢኻ ክተሐጉሶ ኢኻ ወይ ንኣምላኽ ክተሐጉሶ ኢኻ ዩ ሃቭ ቱ ጎ ክሬዚ በቃ ከም ዕቡድ ክተምልኾ ኣለካ ከም ዕቡድ ክትሰብኻ ኣለካ ከም ዕቡድ ብእምነት ክትስጉማ ኣለካ ኢየሱስ ክርስቶስ ጎይታ እዩ እግዚኣብሄር ድማ ቅብኣቱ ሞገሱ ክብሩ ኣብ ልዕሌኻ ይውስኽ ማለት እዩ ዝገርመኩም ነገር እቲ ናይ እግዚኣብሄር መገዲ ናይ ዕቡዳት መገዲ ምዃኑ ወላ ናብ ዕቡዳት እዩ ዝስደድ ምክንያቱ እቲ ዝለኣ ተላኢኹ ዝመፀ ሓደ ካብ ደቂ ነቢያት ኤልሳዕ ዝለኣኾ ናይ ኣምላኽ ሰብ መፂኡ ንየሁ ዝቐብዖ ጥራይ ዘይኮነ ባዕሉ የሁ እውን ናይ ዕቡዳት መገዲ ዝኸይድ ዝነበረ ባዕሉ እውን ንእግዚኣብሄር ዕቡድ ዝነበረ ሰብ ምዃኑ ኢና ካብቲ ፅሑፍ ነንብብ ምክንያቱ ብድሕሪእዎ ክትርእዎ ከለኹም ኢየሱስ ክርስቶስ ጎይታ እዩ ብድሕሪኡ ክትርእዎ ከለኹም የሁ ኣብ ካልኣይ ነገስቲና ዘለና ምዕራፍ 9 ፍቕዲ 20 ድሕሪኡ የሁ ነጊሱ ምስ በሉ የሁ ፈረስ ኣልዒሉ ናብ ቤተ መንግስቲ ብእምነት እንዳጋለበ የሁ ነጊሱ ኣሎ ተባሂሉ ማለት እዩ ክኸይድ ከሎ ድሕሪኡ ካብቲ ቤተ መንግስቲ ብዙሓት ይርእዎ ነይሮም መን እዩ ዝመፅእ ዘሎ መን እዩ ዝመፅእ ዘሎ ብፈረስ እንዳበሉ ከለዉ ኣብ ፍቕዲ 20 ካልኣይ ነገስቲ ፍቕዲ 9 ፍቕዲ 20 ምዕራፍ 9 ፍቕዲ 20 ከምዚ ዝብል ንርኢ ከም ዕቡድ ይኸይድ ኣሎ እሞ እቲ ኣካይድኡስ ከም ኣካይዳ የሁ ወዲ ነምሺ እዩ ኢሉ የሁ ባዕሉ ከም ዕቡድ በቂ ከም ዕቡድ ዝጋልብ ዝነበረ ከም ዕቡድ ቅንኣት ዝነበሮ ከም ዕቡድ ንኣምላኽ ዝፈቱ ዝነበረ ከም ዕቡድ ዝመላለስ ሰብ ከም ዝነበረ ኢና ነንብብ ናይ እግዚኣብሄር ነገር ካብ ዕቡዳት ብዕቡዳት እዩ ዝለኣኽ ካብ ዕቡዳት ንዕቡዳት በቂ እቲ ዝለኣኹን ዕቡድ እዩ እቲ ዝቕበሉን ዕቡድ እዩ ሃሌሉያ ኢልካ ኻትወስዶ ኢየሱስ ጎይታ እዩ ረሲቭ ደ ብለሲንግ ኦፍ ጋድ ዲስ ሞርኒንግ ኢን ጂሰስ ኔም በዚ ንግሆ እዚ ናይ እግዚኣብሄር በረኸት ናብ ሕቕፎኻ ይእቶ ናብ ቤትካ ይእቶ ናብ ኢድካ ይእቶ በኢየሱስ ስም ብትብዓት ምዝራብ ጀምር ብትብዓት ምምላኽ ጀምር ብትብዓት ምምስካር ጀምር ብሓይሊ ተገለፅ በኢየሱስ ስም ኣብ ዘለኻ ኩነታት ሰባት ተኳዕኒኖም ኮፍ ኢሎም ከለዉ ንስኻ ግን እናነጠርካ ብሓይሊ እንዳኣወጅካ ብቕንኣትን ብትብዓትን ከም ዕቡድ ተገለፅ በጌታ በኢየሱስ ስም እዚ ነገር እዚ ተንኪፉካሉ እዚ ቅንኣት እዚ ሎሚ ኣብ ሂወትካ መፅዩሉ እዚ ትብዓት እዚ ሎሚ ኣብ ሂወትካ መፅዩሎ ብሽም የሱስ ከም ዕቡድ ንጎይታ ምስዓብ ክትጅምር ኢኻ ከም ዕቡድ ምግስጋስ ክትጅምር ኢኻ ንእግዚኣብሄር እንዳኽበርካዮ እግዚኣብሄር ድማ ካልእ ክብሪ ኣብ ሂወትካ ከምፅዩ ረሲቭ ኢን ደ ማይቲ ኔም ኦፍ ጂሰስ ውሰድ በጌታ በኢየሱስ ረሲቭ ኢን ደ ማይቲ ኔም ኦፍ ጂሰስ ሃሌሉያ ኮይኑልካሎ ኮይኑልክሎ ሃሌሉያ ክብርን ኣምላኽ ይኹን።